بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስዝራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ጽቡቕ ውዒልኩም ክትኮኑ ድማ ናይ ኩሉ ግዜ ትምኒተይን ተስፋይን እዩ ኣሜን። ስንክሳር ዘወርሃ ጥቅምቲ 22 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ወላዲተ ኣምላኽ ኣደይ አንደበት ኩንኒ በዝሎም መዓንቲ ወርሓዊ በዓሉ ቅዱስ ኡራኤል እዩ። ቅዱስ ኡራኤል መልአኽ ብርሃን መልአከ ብርሃናት ብቅድሜኩም ይምራሕኩም ብድሕሪኩም ይከተልኩም በአማላጅነቱ ምስ ኩልኩም ኣመንቱ ይኹን ጽዋዕ ህይወት የስትኹም ከምቲ ንኢዛራ ስትኤል ንኣባ ጊዮርጊስ ዘጋስጫ ጽዋዕ በረከት ዘስተየምሞ ንውዳሴን ንመጻሕፍትን ንምግላጽ ዝበቕዑ ንዓና ድማ ኣብ ቅዱስ ኣማናዊ ደሙን ስግኡን ንኽንበጽሕ ናይ መንግስቲ ወረስቲ ንምዃን ድልዋት ንኽንከውን ብበረከቱን ኣማላድነቱን ጸሎትን ይደግፈና ኣሜን። በረከቱ ይሕደረና። 22 ጥቅምቲ ዕረፍቲ በዓሉ ቅዱስ ሉቃስ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ ዓመታዊ በዓል ቅዱስ ወንጌላዊ ቅዱስ ሉቃስ እዩ። ሉቃስ ማለት ድማ ነጸብራቕ እዩ፣ ብርሃን መሰጋገሪ ማለት እዩ። ቅዱስ ሉቃስ ካብ ኣህዛብ ወይ ከዓ ካብ ኣመንቲ ናይ እግዚአብሔር ዘይኮኑ ወገን ኣብ አንጾኪያ ወይ ከዓ ሶርያ እዩ ተወሊዱ። ቅዱስ ሉቃስ ሓኪም እዩ ነይሩ። እቲ ናይ ሕክምና ሞያኡ ድማ ኣብ ኣቴንስን እስክንድርያን ብሊቃውንቲ ከም ዘጽንዖ ይንገረሉ። ብተወሳኺ ድማ ናይ ስነ ጥበብ ስነ ስእሊ ክእለት ነይርዎ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መዋእለ ትምህርቱ ሓኪም ነፍሲ ክትከውን ኢኻ እሞ ሰዓበኒ ምስ በሎ ከይወዓለ ከይሓደረ ብትግሃትን ተገዳስነትን ሰዓቦ። ካብቶም 72 ኣርድእቲ ድማ ኮነ። ጎይታናን ኣምላኽናን ኢየሱስ ክርስቶስ ካብ ምውታን ምስ ተንሥአ ድማ ከም ዝረኣዮን ከም ዝተዛረቦን መጽሓፍ ቅዱስ የረድአና። ምስ ቀልዮጳ ናብ ኤማኡስ ዝኸይድ ዝነበረ ዝተባሃለ ቅዱስ ሉቃስ ምዃኑ ትርጓሜ ወንጌል ይገልጽ። ሉቃስ ምዕራፍ 24 ካብ ፍቕዲ 13 ክሳብ 35 መንፈሳዊ ተጋድሎ ቅዱሳን ሐዋርያት ኣብ ደብረ ዘይቲ ዕጫ ውድቕ ምስ ገበሩ ቅዱስ ጴጥሮስ ሮማ ትበሃል ዓዲ በጺሓቶ ኣብኣ ከሎ ቲቶን ሉቃስን ተተሓሒዞም ብምኻድ ምስኡ ይቕመጡ ነበሩ። ብድሕሪዚ ቅዱስ ሉቃስ ወዲ መዝሙር ናይ ሐዋርያ ጳውሎስ ኮይኑ ወንጌል መንግስቲ ድሕነት ዓለም ይእውጅ ነበረ። እንተኾነ ንጉስ ኔሮን ንቅዱስ ጴጥሮስን ጳውሎስን ብ67 ዓመተ ምህረት ብሰማዕትነት መሳሕለፎም ቅዱስ ሉቃስ ካብቲ ንጉስ ዘለዎ ዓዲ ተሰዊሩ ወሰን ወሰን እናበለ ኣብ ኣውራጃታት ሮሚያ የስተምህር ነበረ። እቶም ህዝቢ ብሕክምና ይፈውሶምን ወንጌል ሰቢኹ ብስራሕ መንፈስ ቅዱስ ንዕውራት ሓንካሳትን ለምጻማትን ይፈውሶም ነበረ። ነዚ ተኣምራት ክርእዩን ክፍወሱን ድማ ኣዝዮም ብዙሓት ደቂቲ ዓዲ ናብ እምነት ክርስትና ወሓዙ። ቅዱስ ሉቃስ ብዙሖምን እምነቶምን ርእዩ ድማ ቤተ ክርስቲያን ኣስራሓሎም እሞ እንተኾነ ከምቲ ዘራጊማይ ከሎ ጽሩይ ማይ ዘይስተ ከም ዝበሃል ካህናተ ጣዖትን ኣይሁድን ዝርከብዎም ነቶም ኣማልኽቶም ሸላሊሞም ዓበይቲ ዓዲ ብምጽዋዕ ንቅዱስ ሉቃስ ከጥፍኡ ኣኼባ ገበሩ። ሓደ ካብቶም ወደብቲ እቲ ኣኼባ ተንሲኡ ከምዚ ቢሉ መደረ በሉ ሕጂ መእከቢና ኣይትስሕትዎን ትኾኑ። ስለዚ ነዚ ነገርዚ ዝገልጸልናን ዘረድአናን ከምውን ኣብዚ ደው ኢሉ ክዛረብ ዝኽእል ንምረጽ። ንሳቶም ድማ እወ ዝብል ሊቀ ካህናት መሪጾማ ተንስኡ። ንሱ ድማ ከምዚ ዝስዕብ እናበለ ተዛረበ። ካብቶም 12 ሐዋርያትን 72 ኣርድእትን ኣብዚ ሃገርና ኣትዮም ንብዙሓት ኣብ እምነቶም ከም ዘእተውዎም እሙን ነገር እዩ።
እቲ ቀንዲ ጸገም ኮይንና ዘሎ ትምህርቶም ቅኑዕ ብዘይ ምዃኑ እዩ። ድሮ እኳ ነዚ ተረዲኡ ንጉስ ኔሮን ካብኣቶም ዝቐተሎም ኣለዉ። እዚ ናይ ሕጂ ኣኼባና ግን ብምኽንያት ሉቃስ ዝበሃል ሃዋርያ እዩ። እቶም ብጾቱ ክቕተሉ ከለዉ ተሓቢኡ ጸኒሑ ሕጂ ጸገም ይፈጥረልና ስለ ዘሎ እዩ ብምባል እቲ ሊቀ ካህናት ነቶም ህዝቢ ድሕሪ ለባም ኣይትመድር ከም ዝበሃል እወ ከም ዝብሉ ገበሮም። ኣብዚ ኣኼባ ነንሓድሕዶም ምእንቲ ክረዳድኡ እዚ ሉቃስ ዝበሃል ብስም ኢየሱስ ክርስቶስ ዝሰብኽ ዘሎ እዩ ኢሎም ኢየሱስ ዝበሃል ስም ምስ ኣልዓሉ እቶም ተሸላሊሞም ኮፍ ኢሎም ዝነበሩ ጣዖታት ካብ መናብርቶም እናተነጸሉን ወዲቖም ተሰባበሩ። በዚ ነገር እዚ ዝተሰናበዱ መላዓልቲ ነገር ፈሪሖም ነቲ መሓከሊ ሰይጣን ኮይኑ ዝነበረ ጸላኢ ሰናያት ንንጉስ ኔሮን ከይዶም ነገርዎ። ንሱ ድማ ኣስናኑ እናሓርቀመ 200 ወተሃደራት ኣዋፊሩ ንቅዱስ ሉቃስ ከምጽዕሉ ኣዘዘ። ቅዱስ ሉቃስ ብመንፈስ ቅዱስ ተገሊጽሉ ኣቐዲሙ ስለ ዝፈለጠ ነተ መጻሕፍቱ ንሲላስ ሓቢኡ ኣረከቦ። እቶም ወተሃደራት ከምዝተኣዘዝዎ ንቅዱስ ሉቃስ ናብቲ ንጉስ ኔሮን ኣብጽሕዎ እሞ እቶም ልኡኻት ስም ኢየሱስ ክርስቶስ ክዝከር ከሎ እዮም ኣማልኽትና ዝተሰባበሩ ስለ ዝበልዎ ንጉስ ኔሮን እዛ ኢየሱስ ትብል ቃል ኣብ ቤተ መንግስተይ ከይተልዕለለ ይበሎ። እንተኾነ ግን እቶም ህዝቢ ካብዚ ዓድና ኣውፃልና ስናበሉ ጫውጫው በሉ። ንጉስ ኔሮን ድማ ዘይ ካብዚ እንተ ኣውፃናዮ ናብ ካልእ ዓዲ ኸይዱ ክሰብኽ እዩ ዝሓሸሲ ነታ ኢየሱስ ወንጌል እናበለት እትጽሕፍ የማነይቲ ኢዱ ደኣ ምቑራጻ ኢሉ ኣዚዙ ኣቑረጻ። ኢድ ቅዱስ ሉቃስ ግን ተቖሪጻ ኣይተረፈትን። ቅዱስ ሉቃስ ከምዚ ኢሉ ጸለየ። ከምቲ ቀደማ ክትገብረለይ እልምነካ ኣለኹ። እቲ ኩሉ ዘይሰኣኖ ኤልሻዳይ ኣምላኽና ድማ ጸሎቱ ሰምዖሞ ኢዱ መለሰሉ። ኣናጦሊ ዝተባሃለ መኮንን ድማ ምስ 267 ሰራሕተኛታቱ ነዚ ተኣምራት ምስ ረኣዩ ብክርስቶስ ኣመኑ። በኣንጻሩ ንጉስ ኔሮን ልቡ ብምትራር እዚ ዝተገብረ ብስራይ እዩ ብምባል ንቅዱስ ሉቃስን ነቶም ዝኣመኑን ብ22 ጥቅምቲ ንሞት ፈሪዱ ኣሕሊፉ ሃቦም። በታ መዓልቲ እቲኣ ድማ ቅዱስ ሉቃስ ኣብ 84 ዕድሚኡ ክሳዱ ተሰይፉ ዓረፈ። ኣሰሩ ከይርከብ ድማ ናብ ባሕሪ ደርቢይዎ እንተኾነ ብፍቃድ እግዚአብሔር ማዕበል ገፊዑ ናብ ወሰን ባሕሪ ስለ ዘውፅኦ ሓደ በረከት ሃዋርያት ተኻፈል ዝበሎ ሰብኣይ ሓፂቡ ብንጹህ ዓለባ ገኒዙ ኣብ ናይ ምእመናን መካነ መቃብር ቀበሮ። ቅዱስ ሉቃስ ድንግልናዊ ህይወት ዝነበሮ ሃዋርያ ኮይኑ ባዕሉ ዝጽሓፎ ወንጌልን ግብረ ሃዋርያትን ዝበሃሉ መጻሕፍቲ ኣለውዎ። ትሕዝቶ እዞም መጻሕፍቲ ኣብ ዝሓጻር ዓምዲ መጽሔትና ብግቡእ ክነስፍሮ ከቢድ ምዃኑ እኳ እንተዘይ ዘንጋዕና ሕጽር ብዝበረ ሓፈሻዊ ስእሊ ትሕዝቶ እዞም መጻሕፍቲ ክንጠቅስ ክንፍትን ኢና። ወንጌል ሉቃስ ቅዱስ ሉቃስ ነዚ ወንጌል ዝጽሓፎ ኣብ 58 ክሳብ 60 ዓመተ ምህረት ዘሎ ግዜ እዩ። እዚ መጽሓፍ እዚ 24 ምዕራፍ ዘለዎ ኮይኑ 149 ቁጽሪ ኣለዎ። ብቋንቋ ግሪክ ንቴዎፍሎስ ዝበሃል መቄዶናዊ ግሪኻዊ በዓል ስልጣን ዝተጻሕፈ እዩ። በዚ ድማ ናይ ኣሕዛብ ወንጌል እናተባህለ ይጽዋዕ። በዚ መሰረት ወንጌላዊ ቅዱስ ሉቃስ ኣብ ወንጌል ሉቃስ ኣገላልጽኡን ኣዘራርብኡን ካብ ካልኦት ይፍለ እዩ። እዚ ድማ ቅዱስ ሉቃስ ሰኣሊ ብምንባሩ እቲ ታሪኽን ምስልታትን ብስእላዊ መግለጺ ተንጸባሪቑ ንረኽቦ። ንኣብነት ናይቲ ጥፉእ ወዲ ምዕራፍ 15 ካብ 11 ክሳብ 32 ሩሕሩሕ ሳምራዊ ምዕራፍ 10 ካብ ፍቕዲ 29 ክሳብ 37 ወዘተ። ብተወሳኺ ወንጌል ሉቃስ ብሓፈሻ ወንጌል ሉቃስ ንኣሕዛብ ዘይኣመንቲ ከም ዝርድኦም ኮይኑ ስለ ዝተጻሕፈ ኣብቲ ሕጂ እዋን ንሓደስቲ ምእመናን ከም ንሕፃን ጸባ
ንህፃን ጸባ ዝበሃል ብቐሊሉ ክርድእዎ ይኽእሉ። ግብረ ሃዋርያት ቅዱስ ሉቃስ ካብ 1 ክሳብ 34 ዓመተ ምህረት ዘሎ ናይ ክርስትና ታሪኽ ኣብ ወንጌል ኣስፊርዎ ኣሎ። ካብ 34 ክሳብ 58 ዓመተ ምህረት ዝተጻሕፈ ድማ ኣብ ግብረ ሃዋርያት ዝበሃል መጽሓፍ ኣስፊርዎ ይርከብ። ግብረ ሃዋርያት ብዛዕባ ታሪኽ ቤተ ክርስቲያን ኣብ ኢየሩሳሌም፣ ታሪኽ ቀዳሜ ሰማዕት ቅዱስ እስጢፋኖስን ስደትን ሃዋርያዊ ጉዕዞን ካብ 9 ክሳብ 12 ከምኡውን ብዛዕባ ክርስቲያናዊ ገድልን ናይ ሃዋርያ ጳውሎስ ኣብ ኤስያን ኤውሮጳን ይገልጽ። ምዕራፍ 13 ካብ 1 ክሳብ 8 ኣሜን። ሰላም ለሉቃስ እንተ ረትአ ልሳኑ ወንጌል መለኮት ይጽሓፍ እምእለ ብዙሓን ወጠኑ ከመ ያርኢ ሃይለ ቅድመ ኔሮን ወተአይኑ አጥበቃ ወሌለያ ለምትርት የማኑ እስመ ለአልሂው ተሰውጠ ለክርስቶስ ስልጣኑ ይብል። በረከቱ ጸሎቱ ናይ ቅዱስ ሉቃስ ምስ ኩልና ህዝበ ክርስቲያን ይኹን። አሜን አሜን አሜን። አምላኪ ቅዱሳን መድኃኒ ዓለም ክርስቶስ በረከቱን ረድኤቱን ምሕረቱን የብዝሐልና። አማላድነት ናይ ቅድስተ ቅዱሳን ድንግል ማርያም ተራዳእነት ቅዱሳን ኩሎም መላእክትን ሃዋርያትን ሰማዕታትን በረከተ ጻድቃን በረከተ ቅዱሳን ኩሎም ይኽፈለና አሜን። ጥቅምቲ 22 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሉቃስ ወንጌላዊ ሃዋርያ፣ ቅዱስ ሲላስ አረጋዊ ናይ ቅዱስ ሉቃስ ረድእ፣ ቅዱስ ተኦፊላ 477 ሰማዕታት ናይ ቅዱስ ሉቃስ ማሕበር። ሉቃስ ምዕራፍ 1 ፍቕዲ 1 ምንባብ ንኽእል አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። በረኸቱን ጸሎትን ናይ ቅዱስ ሉቃስን ናይ ኩሎም ቅዱሳና ናይ ቅዱስ ዑራኤል ምስክላትና ይውዓል አሜን። ካብ ዘንጠብኩ ካብ ኣናባ ካብ ቃል ኩሉ ድማ ብኣፈ ቅዱሳን ትጓን መላእክቲ ተኣርምለይ ካብ ኩሉ ካብ ፍቕሪ ቅዱሳን ኣይፍለየና አሜን ወአሜን። ወለኩሎ መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይን ዘለለ ዕለትና ሀበኒም ህድሪ ለና በሳን ወጀጋይና ከመንህነኒ ንህድግ ለዘአበሰረና ኢታብአነ ጊዜኡ ዝተመንሱት አላድነነ ወባልሃነን ኩሎ ኪስ መዚአከ ኢት መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ወግዘእቲ ማርያም ሰላም ለቺ ድንግል በለናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ መጎስ እግዚአብሔር ምስለኪ ሰአሊ ወጸሊ ምህረተ በንቲ ዓለም ምህረተ ኩሉ ዓለም ሀበ ፍቅር ወለቺ ኢየሱስ ክርስቶስ ከመይ ይስረለና ኃጣዊነ ተማሂፀነ ብኪ ተማህፀነ በክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።